ሰላም ክቡራት ተኸታተልቲ ኣብ ልዕሊ ደደቢት ሚድያ ተጀሚሩ ዘሎ ናይ ሪፖርት ንጥፈታት ተጠናኺሩ ቅፅል ኣለዎ። እዚ ሚድያ እዚ ደደቢት ሚድያ ካብ ሳተላይት ደደቢት ዩቲዩብ እውን ካብ ዩቲዩብ ንክወርድ ሰበር የተባለ መረጃ በዚህ ሰዓት ተሰምቷል። አይሾው ስፒድ በዚህ ሰዓት ጉብኝቱን አጠናቆ ከሀገር መውጣቱ ተሰማ። ቀኑ ሲደርስ እናየዋለን። አሁን ስራችን እንሰራለን። ይሄ ኢሳያስ አቅፎት ያለ ከመይ ገርና ሰው ነው ገደፈና ታይዚ ይሄ ኢሳያስ አቅፎት ያለ አብይ አህመድ ነው። ጥቁር የለበሰው አብይ ነው ወደዛ የሚያየው። ይሄ በጣም ወዛም ነበር። እዛ ላይ ከአብይ ጋር ከኢሳያስ ጋር በነበረበት እንደዚህ ወዛም ነበር። ብቻው ሲሆን እንደዚህ ሆነ። ክብር ለሚገባው ክብር እንስጥ። እስኪ እንግዲህ ዛሬ ከአዶናይ ላይ የተመለከትነው ነገር በእውነት እጅግ ልብ ያሞቃል፣ እንዲሁም ደግሞ በእውነት እጅግ ልብንም በኩራት የሚሞላ ነው። እስኪ ሁላችሁ ባርከስ ብዛዓዚኦም ካልኦት ነስፋሕ ቢልና ክንርኢና ላይክ ዘይገርኩም ላይክ ገርኩም ጀምሩ። ሳብስክራይብ ጋር ድማ ቤተሰብ ንኹም ኩራት ተኸልቲ ቅድመ መደብና መኻድና ግን አይሾው ስፒድ ኣብ መዓልቲ 300,000 ሳብስክራይብ ወሲኹ ናይ ግንስ ሓንቲ መዓልቲ 100 ሳብስክራይብ ተልኩም ንሓንቲ ቪድዮ ታይጸገምኒዮ ወይስ ወርሓኹድ كلكم يخم لهم تخونكم سبسكرايب دي تقوروا لايك تخونكم دي تقوروا تحوزتوا اللي حرزي فوتوهم مخا عستهغل لكم أكو من صحفوا لك عونا دك عبيتي 300 سبسكرايب نوصخة حانت معلتسي 900 سبسكرايب تخونكم دي تقتونا حانت معلتي let's go شتاتي لنا حزي نما دبنا ايو እስኪ ከመጣው ከነና በዛ ቪዲዮ ዚ እንጀምር። ክሽርብ ኮሎ ብዕዳ ክርብሽ ኮሎ ዝያዳ ቀይሕ ተራእዩና ሜዳ ንወርሕን ካባር እገዳ ኣብ ላይፍ ክምድር ኮሎ ብጸርፍ ክታኾስ ኮሎ ዓውደ ኹናት ገይርወሎ ያ ጀማዓ ዓገብ ንበሎ عجب نولو أبت فيسبوك تتصرفوا أبت تيك توك تتصرفوا أبت لايف تتصرفوا أبت يوتيوب تتصرفوا كيف ما عنده باقدفوا يحواتكم هاي تزلفوا فقر ميركم حلفوا يحواتكم هاي تزلفوا يحواتكم هاي تزلفوا فقر ميركم حلفوا أنتم سبعة تتصرفوا زرو أو لبخلاتنا زنورت حساوي قح درقح بالنا نزود عبيت مالتي thank you فيسبوك مالتي أو تقلل على السوشيال ميديا زخون فيديو تبوست كلنا مالتي يتعرفوا تمرت حزل ولا يكون مالتي نعخ خشمة ويصرفوها يساي من يغسخها هو أري سخا هو أري تمرتي ندحر زي يمهر تخونت فيديو خاع أستخاخي كصحف منبر زرو أو لبخلاتنا زنورتها تزارو ليسكو نغتصل فارنيا لك لا ميروي شو اسنام دو فارنيا لك لا تزارو يتحلكي እሺ ናخنو سرودسي تخمال الخدنيو اوكي نايلو سدودي بمجمرتا فرها እግዚአብሔር ለለዋ እሺ خلاي للا صعره نو ما انت نحر زي تساخعلو صح خساخعله يلو لحسسه يدليه مالتي ቅርሽ ምናምን አለ ያሆነ ማለት ነው ወይ ማለት انا ለጻራሚዮ ቀሲሉ ልመጽ ነገር እዩ ይለይ ለሐስብ ከይተምልጣክ ከይተምልጠና ኣብ ቅድመ ካሜራ ዲያ ወይስ ብድሕሪ ካሜራውንኩም እያ እዚኣ መጀመርያ ጻሪና ክነግረኩም እምበር ድሕሪ ካሜራ ኣነ መኪና ዘይብልካ ምንም ገብረካ ይክእል ረሓቀለይ كيتب لكم مالتي كيتب لنا مجمرات صارينا نغركم يا خنيدي
ቅድሚ ተጓያ ቅድሚ እታውካ ኣጻሪኻ ምእታው ጽቡቕ እዩ ንቐጽል نسمع تسعان هنجي هاي غير كاز ودي هاي يا ملين كم هم طلها عشان ترى قاعد أنا حندو أنا حشيت أنا نو أنا جربت يلا نديت تمسكن كاكوي تاي معاري أنت بقى تور تزاريفني بايزوي نسمع تسألهم كم دي أجرهم هنك جورهم تقولون ما دتي تقعدين كم تقول أجمع أقول إنه دعبتي يجكم ناجي أيتوب شكع سوز مسأكم ما دتي نغطل هذا غير معك لدو واي بغن ترك خوز بلعلي وا موالك أير مرينا حنت أمر موالك حسك هاي تقولني تحن دعيلين ماما نحس مريه معرتك ها سلام ده هم عيلان سكاير مسكان دا قرمدين حاقوسين علت 16 مرعى تعدي يمكن وين كنت فيها قرمدين زي قري وز قلعت كنزله أنا كنا هذا مسافر جام قرم للي بالحاتم زي فلات من صريح وما هذه عطوا ده ما عاد تسوي عندنا 5 تراقشة واي جنا عندي نيو قالة أنا هذه عدمت هايله أناوي إيشي من ينير مرعى ولا ها ملكانا يا تمرع الله زان الشيء ده خنتي تعبينا هلا زان الشيء تمرع الله هو تعبيك تخونا تعنا وزح يكون تديا واي تفلت أنا ندري تاي موت لان لخنايه تاون كايس فلت أيش تعدم تلقهم ما تاي كمي عطاي لكم مس أنا سي كتر مش يقبلن زير عدميت هاي لا أنا خلقه ناوي أنا عزود دي تخدوا أنا منع هتخري ندي كاري يقول له ندي كاري باي أنا فلت كسو ماما في حد يوز مرعى واي تفلت جنا بشعون ريم بس أتعي خويني زغلعة فرحني ويا فلت كات عدمني ما تحكوني خا بقى مرعهم نخوانا فلت إيه مسك لا فلتي فرت نيركا تعدي بتلقهم أعطي لكم متصوم دعك لنا تهلكوا أنا كيدين كيد حزون هاي كرنا يمتين يا من تعرف ولا من داي شاو ما عند حنيت خنا واه سبار حدا نيوسات جنسي كعدة مخلوه مالتي وا تانيشتين هالو تس تعبين هالو تانيشتي تمرع تعبي تمتاسينا ما هديول كاوقع كما يتداس دحنديو سوا خمي يخون قال أتاريهم قال كم زنيكم شيء نتقرنت مرج كات أتي سأل أخمينيو تاي عقبنيو قال زباد مالتي حدا سوات نيوم كم زجيرو مرجم كاتو زدل ده فاتم جو كندي صفحات كهرئيهم تداس صرح وزلو كندي وعريهم كحردي لهم تيغو سوات نيوم نغطل اسك حج دما سلطنن ستالين አዋሪድ ወን ታይዛ ቪዲዮ ዛሬ ነን መለስ ኮራት ተሐት ቀኑ ሲደርስ እናየዋለን አሁን ስራችን እንሰራለን ይሄ ኢሳያስ አቅፎት ያለ እሺ ከመይ ገርና ሰው ነው ገደፈና ያ ታይዚ እንዳልካት ዛረብ ግልጽ ተፈልካ ዛረብ ታይዚ ታብሲን خلاص انتهى تحنيقو اندابل زار حدا انتهى خا تزاربو لدلي خابزي والله اسخا صوم ري خا تبل اي ذكر كان كم سبوني حسبك كم ጭቃ كم قلقل يريكا يرداكم اي ذكركم اسخا خابزي خا عدهالو اغرو تسالين كايو اي ذكر كان حسبك كان يكون الحج اي ذكر كان يزلك ارلو وشتهم حارركم كلهم بعبا ابي تزاريبو لكم لا شاس أنا أدري أكون كفنكم معات كسألكم معات كنت جيت فيكم حيتقبضون مبارك سكورة تهاتي بزعت أمدو إزارو زلت أمدو جن إسحاق سفركي بزعت تجري أمدو أي تزاره كم إنه على ستالين قولوا تزبهالو ن تجري كي رجعوا نسمع رازو خد ساعات جن مالتي نزيم عجوك بهاليوم مغنيات زميديا ون كم هاي الجديد كعص اليوم مالتي نهاية الدويت ريبورت مقارت جميرني دك عبيت زابدي زارينين مالس سلام كبرات تغتاتلتي
ኣብ ልዕሊ ደደቢት ሚድያ ተጀሚሩ ዘሎ ናይ ሪፖርት ንጥፈታት ተጠናኺሩ ቅፅል ኣለዎ እዚ ሚድያ እዚ ደደቢት ሚድያ ካብ ሳተላይት ደደቢት ዩቲዩብ እውን ካብ ዩቲዩብ ንክወርድ ሪፖርት ናይ ምግባር ካምፔይን ኣጠናኺርኩም ቀፅሉ ካልኦት እውን እዚ ካምፔይን እዚ ክሕወስዎ ፃውዒት ገሩ ምክንያቱ እዚ ሚድያ እዚ ፀረ ሓድነት ህዝቢ ትግራይ እዩ ፀረ ልሂቃን ትግራይ እዩ ፀረ ኣዴታት ትግራይ እዩ ንትግራይ እውን ብከባቢነት ከፋፊሉ ኣዝዩ ሓደገኛ ዝኾነ ሚድያ ስለ ዝኾነ ኣንጻር ክብርታት ኩሎም ክብርታት ህዝቢ ትግራይ ዝኾነ ደደቢት ሚድያን ደደቢት ዩቲዩብን ካብ ሳተላይትን ካብ ዩቲዩብ ንክወርድ ሪፖርት ናይ ምግባር ካምፔይን ተጠናኺሩ ይቀፅል ኣብ ዓለምና ካብ ዘለዉ ሚድያታት ድንቁርናን ድሕረትን ከም መደብ ገይሩ ዘቕርብ ብሕታዊ ሚድያ ስለ ዝኾነ እዚ ሚድያ እዚ ብዘይ ምክትታል ስፖንሰር ብዘይ ምግባር ንተሓባበር ቴንኪዩ የቀኒየለይ እዋ እንታይ ድዩ ኮራ ተኻልቲ ዞም ስታሊን እና ሃይለ ደደቢት ዝበሃሉ ማለት እዩ ጥዕና ይብሎም ምክንያቱ ንህዝቢ ትግራይ ኣይሰርሑን በቃ ኣኸለ ህንፃት ዝኩሉ ህዝቢ ክጠም ከሎ ድሕሪ 10 መዓልቲ ናብ ዓለም ምስተጋወሐ እዮም ቱ ቪድዮ ሰሪሖሞ ማለት እዩ ከምዚኦም ዝበሉና ሃይለ ደደቢት ገለ ዝበሃሉ ሰባት ክፀፍ ብስሩ ካብ ሶሻል ሚድያ ክጠፍኡ እዮም ባህላይ ምክንያቱ እዚኦም ስታሊን ትግራይ ከይረገፀ ዝኩሉ ህዝቢ ትግራይ ናመስጎነ ዝነበረ ስታሊን ትግራይ ከይረገፀ ስመራፁ ይመፁ ናይ ኢሳያስ አፈወርቂ እግር ስዕም መጥቶ መሪሱ ማለት እዩ ሃይለ ደደቢት ከዓ ንኣወል ስዒድ እናተፃረፈ ነበረ ሕጂ እንታይ ይብሎ ምስ ኤርትራ እንታይ ይቅልጥሎ ዝፍለጥ እዩ ማለት እዩ እዚኦም ንህዝቢ ሳሕሊ ይኩን መጀመርያ ሓሊ ተኾንካ ፅምዶ ወላ ክትፍፅም ተኾንካ ፅምዶ ክትስማዕማዕ ተኾንካ መጀመርያ ናይ ዓርስኻ ናይ ህዝብኻ ዘሎ ፀገም ኢኻ ክትቀርፍ ዘለካ ማለት እዩ ንዓብ እዚኦም ግን ካሊእ ዕላማ እዩ ዘለዎም ማለት እዩ እኛ ሪፖርት ተጀሚርኒ ንሃይለ ደደቢትና ንስታሊን ክዕፀውን እዮም ባህላ እየስኩም ሓሳብኩም ኣብ ኮሜንት ኣቕምጡ ሪፖርት ጎርዎም ንዞም ሰባት እዚኦም ዝብል ሓሳብ ኒኒ ንቐፅል ቶሚ ፕላስ ይላል ጎዚቶም ማርያም ጎዚ ብጣዕሚ ዝቆልዐ ዛሬ ሀገራችንን በአንድነት ቆመን የምናገለግልበት ሁላችንን የሀገራችንን ባንዲራ ከፍ የምናደርግበት ስሟን የምናስጠራበት በዓለም ሚዲያ የምንታይበት ትልቅ ቀናችን ነው። እምበኣር ከስከም ትዝረኽሞ ደስ ዝብል ቪድዮ ኣደናይ እና ጆን ዳንኤል ብተጋንዮም ኒው ደስ ዝብል መዓልቲ ነይሩ ትማሊ ኣይሾው ስፒድ ክመፅእ ከሎ ማለት እዩ ኣይሾው ስፒድ ድማ ብትማሊ ዕለት ተመሊሱ እኒኦ ናብ ሃገሩ ማለት እዩ እዛ ቪድዮ ዛሬ ናይ ንመለስ ኮራ ተኻልቲ ሰበር የተባለ መረጃ በዚህ ሰዓት ተሰምቷል። አይሾው ስፒድ በዚህ ሰዓት ጉብኝቱን አጠናቆ ከሀገር መውጣቱ ተሰማ። አይሾው ስፒድ በኢትዮጵያውያን ፍቅር መደመሙ ተገልጿል። ታዲያ ታዋቂው የዩቲዩብ ኮከብ አይሾው ስፒድ ወደ ኢትዮጵያ ካደረገው ታሪካዊ ጉብኝት በኋላ ለአድናቂዎቹ ያለው አድናቆትና እንዲሁም ደግሞ ምስጋናም አቅርቧል። በአፍሪካ ቱር ከተጀመረ በ11 ቀናት ውስጥ ብቻ በእይታ እንዲሁም ደግሞ በሰብስክራይበር ብዛት ኢትዮጵያውያን በአንደኛ ደረጃ በመሆን አዲስ ሪከርድ ታሪክ እንግዲህ አስመዝግበዋል። ስፒድ እና እንዲሁም ቡድኑ ለተደረገላቸው ደማቅ አቀባበልና ለተሰጣቸው ልዩ ፍቅር ኢትዮጵያውያንን ከልብ አመስግነው ተሰናብተዋል። ታዲያ አይሾው ስፒድ ኢትዮጵያን በድጋሚ እንደሚጎበኝና ዳግም እንደምንገናኝ ሙሉ እምነት እንዳለው ገልጿል። እናንተስ በዚህ ጉዳይ ምን ትላላችሁ? አይሾው ስፒድም በኢትዮጵያው ቆይታው ምን አዲስ ነገር ፈጠረ ብላችሁ ታስባላችሁ? ሀሳባችሁን ግለጹልኝ። እኔን እምበኣርከስ ኮራ ተኸልቲ አይሾው ስፒድ ብትማል ዕለት ወፂን እዩ ማለት እዩ ካብ ኢትዮጵያ ኣብ ኢትዮጵያውን ካብ ዘረን አፍሪካ ሀገራት ሪከርድ ተሰብርኒ 300,000 ሰብስክራይብ ይወስኽ ደቂ ዓበይቲ ልዕሊ 9 ሚልዮን ቪው ረኺቡ ማለት እዩ ኣብ ሓንቲ መዓልቲ 300,000 ክበፅሕ ከሎ ኩራ ተኸልቲ ሓንቲ መዓልቲ 300,000 ክበፅሕ ከሎ ናይ አይሾው ስፒድ ታሪክ ብጣዕሚ ዘገርም እንዲ ኩራ ተኸልቲ ኣዲኡ ዩቲዩብ ዝበሃል ከይሰርሕ ናበለት እንተሸማቕ ማለት ዩቲዩብ ካብ ዩቲዩብ ክወፅእ ከም ዘለውና ትነግሮ ነይራ ብተደጋጋሚ ምስ ማዘሩ ይፃላእ ነይሩ ኣብ ደገ ሓድር ነይሩ ገለታት ነኩም ብዙሕ ፀገማት ሓሊፉ ኣውዚ ወፂሑ ማለት እዩ ኣነ እውን ከመስግነኩም ሻላ ሰብስክራይብ ኣውዚ ወፂሕኒ ኩለኩም ኮራ ተኸልቲ
لايك مقار لايكس من ما يتقدر متاعكم زي ترفقكم نا فيديو مالتي اندحر تطفئ اندحر زي تمچكم فيديو تخوين خا كومنت استخدموا عندك عبيت نا لايك سبسكرايب ناغوركم نعود كف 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 ناغوركم ليتس جو ناب كلتا شحوط احنا كلتا شحوط احنا دك عبيت شحنا حمشان احنا نين حجي كلتا شحوط احنا من ጸገም ይውል እስኪ ብትማል ዕለት አይሾው ስፒድ አው ዝነበረ ድማ መብዛሕት ኢትዮጵያው ናይ አድናይ ፍቅሪ ገሊጹልኝ እንታይ እዚ ቪዲዮ እስኪ ረይና እንመለስ ክብር ለሚገባው ክብር እንስጥ እስኪ እንግዲህ ዛሬ ከአዶናይ ላይ የተመለከተነው ነገር በእውነት እጅግ ልብ ያሞቃል እንዲሁም ደግሞ በእውነት እጅግ ልብንም በኩራት የሚሞላ ነው እስኪ ሁላችሁም ለአዶናይ ፍቅራችሁን ግለጹለት አዶናይ እንግዲህ በሀገራችን ተጽዕኖ ፈጣሪና እንዲሁም ደግሞ ትልቅ ቦታ ያለው ቲክቶከር ሆኖ ሳለ ዛሬ ግን ለኢትዮጵያዊው ስፒድ ስኬት ሲል እንግዲህ የከፈለውን ዋጋ ቃላት አይገልጹትም በእውነት በዛ ሁሉ ግርግርና እንዲሁም ደግሞ በዛ ሁሉ የህዝብ ትርምስ ውስጥ አዶናይ እየተገፋና እንዲሁም እየተረገጠ ድምጹ እስኪዘጋ ድረስም ሲጮህ የነበረው ለራሱ ክብር ሳይሆን እንግዲህ ለወንድሙ ህልም መሳካት ሲል ነበር ብዙዎች ታዋቂነትን ለራሳቸው ብቻ በሚፈልጉበት በዚህ ዘመን ታዲያ አዶናይ ግን እሱ ይድመቅልኝ እኔ ከኋላ ሆኜ ልደግፈው በሚልም ትልቅ የትህትና መንፈስ ሲሰጥ ታይቷል እንግዲህ ዛሬ አንድ ታዋቂ ሰው ለሰው ስኬት እንዲህ መከራ ሲያይ ማየት በእውነት እጅግ ያስደንቃል እናንተስ ስለ አዶናይ ምን ትላላችሁ ሐሳባችሁን አጋሩኝ እስኪ ሁላችሁም አዶናይን እናመሰግናለን በሉት እንዲሁም ደግሞ እኔን ፎሎ ያላደረጋችሁ ካላችሁ ደግሞ ፎሎ በማድረግ ቤተሰቦናችሁ አዘንጉ በአርከስ ኩራ ተኸልቲ ከም ትሰምዑኩም ማለት እዩ አይሾው ስፒድ ናብ ኢትዮጵያ ክመጽ ዝኸል እንከሎ አይሾው ኢትዮጵያ ዝባሃልኒ ዝሪኹሞ ትኾን ይኹም አይሾው ኢትዮጵያ ዝባሃልኒ ቋንቋ ስለ ዝሓፀሮ ዝነበረ አዶናይ ምዝኹሉ ዝናኡ ምዝኹሉ ሰብ ናፈትዮ ናተደፍእና ሃለው ናተርጉማ አጆኻ አጆኻ በልና ወለ ማለት እዩ እሱ ግን ጎሮሮ ዓጽው አኔ ሕሽን ለስኮ መስኩርስኪ አኔ ሕሽን ወሕማል ቃዊ ኸው ናይ ቋንቋ ችግር ስለ ዝነበረ ማለት እዩ አጎንና ኾነ ሓገዞ ነይሩ ናይ ባዕሉ ኽብሪ አትሒቱ ማለት እዩ ኮራ ተኸልቲ አዶናይ ብጣዕሚ ሪስፔክት ለናዓሃ ማርያምን ከምዚ ቆልዓ እዚ የርኢ ይፈልጥን ማለት እዩ ሙሉእ ኢትዮጵያ ማለት እዩ ከምዚ ዓይነት ደግ ዝኾነ ሰብ የለይ አረ ናይ ዝቆልዓ እዚ ብስሩ መግለጽ የብለኝ ኮራ ተኸልቲ ብጣዕሚ ለዋህ ዝኾነ ቆልዓ እዩ ናተደፍአ ማለት እዩ ምዝኹሉ ፌመስ የዘለ ካልኦት ፌመሳት ዝበሃሉ እኮ ምስ አይሾው ስፒድ ፎቶ ተላዒልና ንኽብሉ ማለት እዩ ፎቶ ገለ ክላዓሉ ቪድዮ ክቆርፁ ገለ ንባዕሎም እንትን ሓፋፍ ከብሉ ማለት እዩ አዶናይ ግን ንባዕሉ ትሕት ኣቢሉ ማለት እዩ ንጡ ቆልዓ እሱ ኣብ ፅቡቕ ደረጃ ንኸብፅሕ ናተርጎመ አጆኻ ናበለ ውሕውሕ በል ናበለ ናይ አይሾው ስፒድ ክመሳሰል ወዚ ናበለ ህይወቱ ክቅየር ዝገብር ነበረ ብጣዕሚ ክብሪ ይግቦና አዶናይ ማለት እዩ ሪስፔክት አዶናይ ንቐፅል ወደ መረር ወዳለች ጉዳይ ያልፋል አሁን ሰሙት ዝዞ ስሳዕን ፍርህን ደፍኦ ነዳይ ጠፍሻን ማለት ዝኸሰረ ከምዚ መፂኻ ዛረብ ዜና ናና ከማን ክቕሶ ይብሉን ክዛረበሉ ዶ ይብሉ ጉዳይ እዚ ኩናት ምስ መፅን ርአና ሓድሽ ነገር ኣይኮነን ንዓና ኣብ ኮሌጃት ከይድና ተማሃርናዮ ኩናት ኣይኮነን ብግብሪ ተማሂርናዮ ታሪክ ባዕሉ ዝምስክሮ ኣሎ ኣብ ከምኡታት ነገር አይንዕደምና በኸምዛ አይነት ያው ጦርነት በተግባር ነው የምናውቀው ኮሌጅ ሄደን አይደለም የተማርነው ጦርነት በተግባር የምናውቀውና በእንደዚህ አይነት ጦርነት ተጋብዘን የምንገባበት ነገር አይደለም ግን ማንም እብድ ማንም ሰነፍ ማንም ፈሪ እንደዚህ አካባቢውን ያው ያስፈራራ የሚኖርበት እድል ግን መፈጠር የለበትም ይሄ ሊፈቀድለት አይገባም በጣም ትልቁ ጉዳይ ነው ዛላ አስምሮ የተናገረ ስድታት አቀራርባ አኩናት አይንዕደምና አውጆም አለው እኩብለው ከምዝ ገብርለው ምስ መጻፍ ሪአና ቀሰልና እጂ ካል ስራህና ንገብር ሲመጣ ቀኑ ሲደርስ እናየዋለን አሁን ስራችን እንሰራለን ይሄ ኢሳያስ አቅፎት ያለው አብይ አህመድ ነው ጥቁር የለበሰው አብይ ነው ወደዛ የሚያየው ይሄ በጣም ወዛም ነበር እዛ ላይ ከአብይ ጋር ከኢሳያስ ጋር በነበረበት እንደዚህ ወዛም ነበር ብቻው ሲሆን እንደዚህ ሆነ በእውነት ከፋው እንዴት ሰው በዚህ ይቀየራል ማለት የሰው ወዝ የምር ይሄ እኮ እኔ የቀየርኩት ምናምንም አይደለም የምር አንዳንዴ ፕሮቶኮሎቹ ሳያስተካክሉ ስለሚመጡ ነው የሀገር ጠቅላይ ሚኒስትር ነው የሀገር መሪ ነው እስኪ አውዝ ማህራዊ ሚዲያ አናጋር ኮይኑ ዘሎ ድማ ብዛዕባ እዚ ቪድዮ እስከዛ ቪድዮ ዘርእየና እንመለስ
ከም ትሪእዎ ዘለኹም ምክትል ዶክተር ደብረጽዮን ኣማኑኤል ኣሰፋ እዩ ሕጂ ብዙሓት ሰባት እናተቃወሙ ብዙሓት ሰባት ድማ እንታይ ኣቲኩም ናብሎ እዮም ብዛዕባ እዚ ቪድዮ እንታይ እዩ ኩራ ተኸቲ ኣብዚ መርዓይ ዝስዕስዕ ኣሎ ናይ ወዲ መሲልኒ እና ዝኩሎም ሰባት ኣሰዊኡ ናይ ሓቂ ድዩ ወሪዱሉ ዝስዕስዕ ኣሎ ዝብሉ ሰባት ኣለው ሓደ ሰባት ድማ ናይ ወዲ ዳእታይ ከም ድሌቱ ይስዕስዕ ደስታ ክገልጽ ይኽእል መራሕቲ ኮነ ዝብል ሓሳባት ነው ኣብ መንኦም ኢኹም ትስማዕምዑ ኣብ ኮሜንት እና ናይ ሎማዓንቲ መደብ ነዚኦም ይመስሉ ነይሮም ፈቲኹም መንዘናግዕኩም ከም ትኾኑ ተስፋ ይገብር ሰብስክራይብ ምግባር ቤተሰብ ንኹን ሌትስ ጎ